نايلومي مصنعت مصحف قدسنا كم تخنريو صناحنا كاب عبراويان مقراف كلته كاب 10 تكسا 10 شمونته زلو خفليو كاب 10 تكسا 10 شمونته زلو كنببمو نابت غويتا بلبي زقمطو ملእخت خيده مالتي اتي كل منتاو كلون بؤ زخونه نبزوحات ولود ناب كبرنا اتوم نترأس مدحانهم بسقيات كفصم تغبو مالت እቲ ዝቅድስን እቶም ዝቅደሱን ኩላቶም ካብ ሓደ እዮም በዚ ምክንያት እዚ ከዓ ስምካ ንሕዋተይ ክነግሮም ኣብ ማእኸል ማሕበሩን ክዝምረልካ ኢሉ ኣሕዋተይ ንምባሎም ኣይሓፈርን እዩ ደጊሙ ከዓ ኣነ ኣብኡ ክውከለሞ ከም በሓድሽውን እኔኹ ኣነን እቶም ኣምላኽ ዝሃበኒ ውሉድ ይብል እምበኣርሲ በሐቅ እንዘር እብራሃም አልዓሎም በር ንመላእክትሲ አየል ዓሎምን እሞ እቶም ሙሉድ ብደምን ስጋን ካብ ዘሓብሩስ ብሞቱ ነተ ኃይል ሞት ኣብ ኢዱ ዘሓዘ ምንት ክእስር ንሱውን ዲያብሎስ እዩ ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ሁላቶም ሓራም እንትኸውጾም ኢሉ ንሱውን ብኡ ሓበሮም ስለዚ ነተ ኃጢአት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ድንጋጸን أمونن لك كهناتن ما أنت خاون بخلو نتوم حواتو كمل سوم تجبؤه نسو بعلو فتن كله تساقيو إمو نتوم زفتن وخردهم يكالو يبلنا آمين بتعمل عزيز دزبل كاليو إذا قبل زي يا كمت كلنا نفلت خابنا إذا حلف سمون مصنعتنا زقت الكفليو بزحالف سمون كم معرف كلتا كقطر حدك ساعة شعترينا نيرنا لو مدما ما قتلتنا توينا نريز لنا أب قطر أسرت أنت أيبل أتي كله ما أنت أو كلون بوزخونه نبزوحات ولود ناب كبرنا أتوهم نتي رأس مدحانهم بسكيات كفت سمتقبؤه يبلنا إذا زنبنا يو كفلي إذا كنبوت أنا إحنا كفلي عالم بمنن سلامنتين كم تفترت بحث يروز ملسلنا خفلي آمين ده قدسان أبقتر أسر تخجمر كله انت إليز جمر أتي كله ما انتاو كلون بوزخونه إذا قالت راي إذا قالت راي انت إذا نقرنا ندهر إلنا عالم بمن كم تفترت سلامنتين كم تفترت زنقرنا خفلي كبرني شو ميخون آمين ده إذن زملاختنا ويزرد عنا كله مالت كله زبل قال نبزلو فترة زملاخت قاليو كله مالت عالم ويدما فترة مأنتو مالت مأنت فتاريو وي نخبر فتاريو بفتاريو خم تفتريو أبزز نقرنا زلو آمين أزيتي كله مأنت أو كلهم بأنزخون الزبل قالم بقار بزلو فترة بيسوس كريستوس كم تفترة مغنيات مفتريو دما نخبر وداس يو خم تفتريو زنقرنا خبر نقويته إذا حق أزي أبزوح نايمت حف قدوس كفلتات تتقيسو نرخبوينا نابقولوسي حدا 16 كيدا هنا نبب كولنا نزا حق أزي الرقاقز الناي انتا إبلنا أب سماياتن أم مدرن زولو زرقان زي الرقان زفانات كونا ويس قويتنت حلقنت ويس سلطانات كله بقو تفتيرو قالو مو كله بقون نقونيو التفتر يبلنا عبرومي أسرت حدا 36 كينا هنا نبب كولناون كله كابقو مو كله كابقو بقون نعون دمايو مو نعون زي العالم كبر يخونو آمين يبلنا أبي يوحنس حدا سلسته أول بتمساسال انت يبلنا بو كله خونه كابت زخونه زبل دما بزي بو زخونه يلبون يبلنا كابزين لعلي بزح تقصصات كنوسخ نخلينا مغنياتهم كله بزعبو سلز الزارب مالتي إذي قويتا ينبقر نعانا ناب كبر خأتونا نمدحانا بسكيات فتسيمونا
እግዚአብሔር عندنا لهم يفتو امين እዚ ጎይታ እዚ እዚ ፈጣሪ ሁሉ ዝኾነ አምላኽ ንሁሉ በኃይል ቃሉ ዝጾረ አምላኽ እዩ ንዓይን አኻትኩምን ሞይቱና እግዚአብሔር ስሙ ይባረክ ነዚ ጎይታ ክትነብርሲ ነዚ ጎይታ ህይወትካ ክትውፊሲ ትእድልቲዩ it's a blessing እግዚአብሔር ስሙ ይባረክ አሜን ቅዱሳን አምላኽ ፈጣሪ ሁሉ ይሞይቱና እዚ ክስወጠና ኣለዎ ጎይታ ኢየሱስ ኣብ መስቀል ይወሊዱና ንዓይን አኻትኩም ከድሕነና ናይ ደም ረሓጽ ሪሒጽ እዩ ተዋሪዱ ተጸሪፉ ኣብ መስቀል ቀራንዮ ድማ ተሰቂሉ እዚ ሁሉ መዓልቲ ካብ ኣእምሮና ክጠፍእ የብሉን አሜን እቲ ተኸፍለልና ዋጋ ስለንዝንግኦ ኮይኑ ዲያብሎስ በቀልሉ ከብከና ዝውዕል ዘሎ በዛ አጋጣሚ እዚ ቅዱሳን ሓደ ነገር ክብል እደል ኩልሳ ጎይታ ክሳዕ ክንደይ ከም ዘፍቀረና ነሰላስል አሜን ፍቅሩ ጎይታ ምስ ዝርዳአና ህይወቱ ዘሃበና ኣዝዩ ስለ ዘፍቀረና ምዃኑ ምስ ንርዳእሞ ኣብ ፍቅሩ ክንነብር እንድሕር ጀሚርና ንዳቢሎስ ኦሬዲ ሲዕርና ያለና ከምቲ ጎይታ ኣዝዩ ስለ ዘፍቀረና ህይወቱ ዘሃበና ንሕናውን ኣብ ፍቅሩ ክንነብር ምስ ንጀምር ክሳብ ሞት እሙናት ኢና ንኸውን መብዛሕትና ነቲ የፍቅረካ ዝበለና ጎይታ ከፍቅረና ኣብዘይከውን ሓልኪና ዘሎና ሰሚዕኹም ንለኹም ቅዱሳን መሊሰ ክዛረቦ ደስ ብለኒ እቲ የፍቅረካ ዝበለና ጎይታ ፍቅሩ ድማ ብተግባር ዝገለጸልና ብፕራክቲካሊ ዘርአየና ጎይታ ኢየሱስ አነ ንስኻትኩምን ናቱ አቃልቦ ንረክብ ከፍቅረና ኣብዘይከውን ሓልኪ ኢና ንኣቱ ከም ተፈቀርና እንድሕር ዘይተፈሊጥና ኣዝዩ ስለ ዘፍቀረና ህይወቱ ከም ዝሃበና እንድሕር ዘንጊዕና ክንፍቀር ዘይንገብሮ ነገር የለን ፍቅሪ ጎይታ ኣብ መስቀል ቀራንዮ ተገሊጹ ክሳዕ ክንድዜ ዘፍቅረኩም ኢሉ ክሳብ ሞት ከም ዘፍቀረና አሪእና ኣሎ ስለዚህ ጎይታ ከፍቀረና ኢልና ንገብሮ ነገር የለን አሜን ዶ ጎይታ ከፍቀረካ ኢልካ ጽዕር እንድሕር ኣለካ ወላ ሓንቲ ክትገብሮ ዝግባእካ ነገር የለን ኦሬዲ ንሱ ቀዲሙ አፍቂሩካ ብጀካ ንፍቅሩ ምላሽ መሃብ ንሕና ብጎይታ ተፈቀርና ሰባት ምዃንና ፈሊጥና ነቲ ክሳዕ ሞት ዘፍቀረና ንንበር ንሱ አባና ዘርአዮ ፍቅር ድማ ኣብ ናሓድሕናን ኣብ ካልኦትን ነርእዮ እዚ ጥራይ ጎይታ ዝደሊ ካባና እቲ ኣብኡ ዝረአናዮ እቲ ካብኡ ዝተቀበልናዮ ነገር ክንህብ ጥራይ ጎይታ ዝጽበየና እምበር አነ ንስኻትኩም ናቱ አቃልቦ አቴንሽን ክንረክብ እንገብሮ ከፍቅረና እና እንወጹ አቀበት እንወርዶ ቁልቁለት የለን ክብርን ጎይታ ይኹን ገና ሓጣዓን ኮለና ክርስቶስ ኣብ ክንዳና ሞይቲ ዝብል እቲ አባና ዘለዎ ፍቅር ድማ በዚ አሪ ኦሬዲ ኢየሱስ ክርስቶስ ካይፈለጥካዮ ፈሊጡካስ አፍቅረካ ኢሉ አቀዲሙ ዲፖዚት ናይ ፍቅር እቲ ገይሩልካ እግዚአብሔር ስሙ ይባረክ አሜን ዶ ንሕና ዝተፈቀርና ሰባት ኢና ክንፍቀር ንገብሮ ነገር የለን ሓደ ነገር ጎይታ ካባና ዝጽበይ ግን እቲ ዝተቀበልናዮ ነገር ክንህብ ግን ይጽበየና ይከብረን ጎይታ ይኹን እቲ ኣብኡ ዝረአናዮ እቲ ካብኡ ዝተማሃርናዮ ነገር ግና ክንትግብሮ ንዕኡ ክንትርኾ ግን እግዚአብሔር ይጽበየና ክብርን ሽሙ ይኹን አመንቲ ኮይና ጎይታ ከም ዘፍቀረና ጎይታ ከም ዝሓደገና ኮይኑ ዝስማዓና ሰባት ገለ ምስ በደልና ጎይታ ፈጽሙ ዝጸልዓና ኮይኑ ዝስማዓና ሰባት እዚ ዓይነት ሓሳብ ምንጩ ካብ ዲያብሎስ ምዃኑ ፈሊጥና ሓደ ነዚ ሓሳብ ንንጸጎ ካልኣይን ወሳነን ነገር ድማ ነቲ ምስ ኣምላኽ ዘሎና ሕብረት ንሓሉ አሜን ዶ ቅዱሳን ክንሳሕ እንድሕር ኣሎና ንነሳ ክንምለስ እንድሕር ኣሎና ድማ ንመለስ ብዝተረፈ ጎይታ ክንድዚ ተባሂሉ ክትመን ዘይክእል ዋጋ ከም ዝኸፈለልና ፈሊጥና አፍቅሩ ተደላዲልና ንንበር አሜን ዶ ክብርን ጎይታ ይኹን ጎይታ ኢየሱስ ነትራእስ ምድሓና ብስቅያት ክፍጽም ዝተገብኦኮ አነ ንስኻትኩም ናብ ክብር መታን ክንኣቱ አሜን ጎይታ ከፊሉ ዶ ነቲ ናይ ርእሰ ምድሓና ብስቅያት ፈጽሙ ዶ ፈጽሙዎ ስለዚህ ንሕና ኣብ ክብሪ ኢና ዘለና ኦሬዲ ኣብ ክብሪ ኣቲና ኢና ኣብ በቃ አኽቢሩና እግዚአብሔር ክሳዕ ክንድዚ አኽቢሩና ኣብዚ ሒዝና ዘለና ክፍሊ ነዛ ሓቂ እዚ ዘጨብጠና ኢየሱስ ክርስቶስ ጎይታ
እቲ ኩሉ ምእንታኡን ኩሉም ብኡ ዝኾነ ንብዙሓት ውሉድ ናብ ክብሪ እናኣተዎም ኣሜን ገና ብዙሓት ናብ ክብሪ ከኣትዮም ከምዚ ኣነ ንስኻትኩም ኣቲናዮ ዘለና ብዙሓት ናብ ዝኽብሪ ዝኸኣትዮም ነቲ ራእሲ ምድሓኖም ብስቅያት ክፍጽም ተገብኦ ብለና ክብሪ ንጎይታ ይኹን ንብዙሓት ውሉድ ዝብል ቃል ነፍስ ወከፍና ነስምረሉ ኣሜን ጎይታ ኢየሱስ ንውሕዳት ዘይኮነስ ከምዚ ኣብዚ ቃል ነንብቦ ዘለና ንብዙሓት ውሉድ ናብ ክብሪ ከእትዎም እዩ እዚ ሁሉ ዋጋ ከፊሉ ኣነ ንስኻትኩም ጥራይ አይኮና ጎይታ ኢየሱስ ክርስቶስ ከምኡ ኢሉ ምሽ ካብዚ ዘይኮኑ ካብ ካል ደንበ ዘሎ ኣባጊ ኣለውኒ ኢሉኮ ከይደ ከምጾም ኢሉ ከሕውሶም ኢሉ እግዚአብሔር ስሙ ይባረክ ስለዚህ ጎይታሲ ንብዙሓት ናብ ዝኽብሪ ከእትዩ ኣብ መስቀል ቀራንዮ ሞይቱ እግዚአብሔር ስሙ ይባረክ ማርቆስ 10:45 ከይና ክነንብብ ኮለና እንታይ ይብል ብዛዕባ ኢየሱስ ክዛረብ ኮሎ ወዲ ሰብ ድማ ከገልግል ህይወቱን በጃ ብዙሓት ክህብ እንበር ከገልግልዎ ኢሉ አይመፀን በሎም ይብለና አሜን ህይወቱን በጃ ብዙሓት ክህብ ኢየሱስ መጽ እቶም ብዙሓት መንዮም እንደህሪና እቶም ዝቕበልዎ ብስሙ አሚኖም ድማ መሰል ውልድነት ዝቕበሉ ሰባት እዮም አሜን እዞም ኣብዚ ብዙሓት ዝብል ቃል ተጠቕሊሎም ዘለው እቶም በሕጂ ጎይታ ዝቕበሉ بسوم عاملهم دم مسل ولدنت زقبلوا سباتهم مسل ولدنت نيسوس بمقبال بسمو بمؤمن تراي زركب كبرن قويتا يخون نبزوحات ولد ناب كبرنا أتوم قبلنا خلو أتوم ولد تباهلهم زلو أتوم نيسوس كريستوس تقبلوا بسمو عاملهم دم مسل ولدنت تقبلوا سباتيو زملاخت كبرن قويتا يخون نعينا أحدكم من مالتي نحنا أنا نسخاتكم من مسل ولدنت كنركب اتقويتا يسوس كريستوس زخفلو واقع عزيو كبور واقعي آمين دو لوم ازي كنسلاسلو إدالي እግዚአብሔር ስሙ ይባረክ أنا نسخاتكم من أو قويتا تقبل لها تقبل كمزي تباهلنا مسل ولدنت تقبلنا مش قل اتي كنبلو خلنا بتعمق قليلي اتي استخفلنا قل كنا نتصاصرو አይንخلنا እግዚአብሔር ስሙ ይባረክ እቲ ጎይታ ኢየሱስ ክርስቶስ ንዓና ዝኸፈሎ ዋጋ ግን አዝዩ ክቡር ዋጋይ ነትራእስ ምድሓኖም ብስቅያት ክፍጽሞ ተገበኦ ይብለና ነትራእስ ምድሓኖም ብስቅያት ክፍጽሞ ተገበኦ ዝብል ቃል ነቲ ኢየሱስ ዝኸፈሎ ዋጋ ይዘመላኽተና ንስቃይ ኢየሱስ ነቢ ኢሳያስ ኣብ ትንቢት ኢሳያስ 53 ጽቡቕ ገይሩ ገሊጽዎ ناب كبر زعاتنا بتي يسوس تسقيو سقيات كاب كونه ابز خبر نمصنح دما زدلي واغا خنكفلالونا مالتي امين دو ناب كبر اتينا لنا بغبور واغا اتينا لنا نزي كبر دما ناب كابت زعاتنايو دما كبر خاينوص دما ابز خبر نمصنع دما زدلي واغا نكفلالونا مغنياتهم اب عالمينا زنبر زلنا مغنياتهم اب زودقت عالمينا ننبر زلنا ببزح فتنا خنحلف كلنا ببزح ነገር كنبل كلنا كندل حص نخلينا ስለዚህ እንታ خبل ደለለኹ ክንድት ዝተኸፍለልና ዋጋ እኮ ክንከፍል ተዘይኻልና ነዚ خبر ግዝን ንምዕቃብ ዘድሊ ዋጋ ክሳብ ህይወትካ ንምውፋይ ድሉ ክንከውን ከም ዘለና ግን ክንርዳእ ይግባአናይ ማለት አሜን ወታ ኢየሱስ ክርስቶስ አቀዲሙ ኣብ ዓለም ክንነብር ኮለና ፈተና ከም ዝህልወና ነጊሩና فتنا خمزلونا تراي غناي زي كونس نت فتنا نسو خمز سعارو نحناو نت زغط منا فتناتات كنسعرو مخاناو نغيرونا سلازي از بخبر دم يسوع كريستوس زرخبنا يو هيوت نمعقابو ناي قدن زدلي واغا خنكفل كل سا قربات كنكون يغبانا امين ناتوم ابز زلنا زمن ناي درايف ثرو زمن سلازخونه كله فاست سلازخونه كله بقراጭ سلازخونه دو كايتبل درايف ثرو زبحالالو كام مكينا خاي وردكا كوفي خاتغز كام مكينا خاي وردكا مغب خاتغز كام مكينا خاي وردكا بقى درايف ثرو زخونه لايف سلننبر زلنا كله فاست زخونه هيو سلننبر زلنا كله قلطيفو خوننا كله سلندلي تخرستنا ناون كومو خايقير كنتنقا كنكلالنا امين واغا نمغفال دلوات كنكونالنا
በቃ ሕጂ ዘለናዮ ሲዝን ዘለናዮ ዘመን ከምዚ ولا حنتي زتنكفنا يلن هجي يسوس قويتا يتبلنا تزمرنا عصرنا يلا قال يلا كله ده حديث له قويتا يسوس كريستوس هذا قال تزاريبوي قويتا يسوس كريستوس هذا قال تزاريبوي ما نم كسر حلا زي كقلت المات تمثلا يلو بزعبو خزارب كله مالتي معالته كله فقاد تزل أخني كفتسم يقبعني له لو من عين أحدكم معالتي زلو ስለዚህ አማዓልቲ ካንታ ክትገብር አለካ እንደሕሪልና ፍቃድ አምላክ ክትፍጽም አለካ እግዚአብሔር ስሙ ይባረክ አሜን ዶ አነ ንስኻትኩምን አብዛ ምድር ዘለና ክሳዕሎም ጸኒሕና ዘለና ክንወልድ ክንዘምድ ክንበዝህ መኪና ክንገዝ ገዛ ክንገዝ ገለገለ አይኮነን ፍቃድ እግዚአብሔር ክንፍጽም አብዛ ምድር ዘለና አሜን ዶ ነዚም ጠፊኦም ዘለው ዌስተርን ወርልድ ነዓዓቶም በቃ ሬስኪው ክንገብሮም ኢና አብዚ ምድር ዘለና አሜን ዶ ነዞም ዝጠፍኡ ዘለው አምላኽ የለን ዝብሉ ዘለው አምላኽ ከም ዘሎ እግዚአብሔር አብ ዙፋኑ ከም ዘሎ ነዓዓቶም መሰኻኽር ክንከውን ኢና አብዚ ምድር ዘለና ስለዚህ መዓልቲ ኾሎ ፍቃድቲ ዝለኣኸኒ ክፍጽም ይግባአኒ ኢሉ ስለዚህ መዓልቲ ንዓይና ኣኻትኩም ሎሚ ስለዚህ አብዚ መዓልቲ ዝንታ ክንገብር ኣለና እንደሕሪልኩምኒ ክሳዕ እታ መዓልቲ እትጽልምት መዓልቲ ይጽልምት ቀትርሎ ምሸት አሎ ለይትሎ ስለዚህ መዓልቲ ኾሎ እትስተዋህበና እዮኽን ዓያለና ማንም ከዓየላ ዘይክእል ለይቲ ክትመጽእ ስለትኽእል ማለት ተርዲዮም ነው ቅዱሳን እግዚአብሔር ቃል ፊሊፒ ሓደ ካብ ኢስትራን ቻአቴንሳ 30 ከድና ንንብብ ኮልና እንታይብል አነ ንስኻትኩምን بيسوس كريستوس تراي كن آمن كم زي تتصوعنا انتاي دقا مئنت كريستوس مكرا كنتأجبن انكولاي كم زخونه ينقرناي هكذا قدوسان إتا أباي زرعاكم موني لو حاريب أولوس كتصحف كله إتا أباي زرعاكم مو حجون أباي اتسمعوا وزلهم قدلي كوم أزبالة النابت حكم سالا كريستوس مئنتو مكرا دما تتأجبن بر بؤو تأمنو تراي ايكونن تأجا تواهيبكم زلو يبلنا اسكي تأجا تقبيل الله تبلو سابات ملكت هابوني كله كنقبل مالت بغلو كنحلس تأجا እግዚአብሔር አሎ እንታይልዎ እቲ አባይ ዝረአኹም ሞ ሕጅውን አባይ እትሰምዕዎ ዘለኹም ገድሊ ከምኡ ዝበለና በጽሐኩም ሳላ ክርስቶስ ምእንታኡ መከራ ድማ ክትጸግብ እምበር ብኡ ክትኣምኑ ጥራይ ኣይኮነን ጸጋ ተዋሂቡ ክንኣምን ጥራይ ኣይኮነን ጸጋ ተዋሂቡና ንዝመጸና መከራ ንዝመጸና ፈተና ድማ ጥሒስናሉ ክንሓልፍ እንኽእል ጸጋውን እንኮላይና ተቀቢልና ዘለና እግዚአብሔር ይመስገን نفسه كف أبز تزاربون أنت نبلكم ببزح نجر تحلفوا سبات علىهم بفلا بغرستنا مالتي نقولتا بممراتكم زقود لكم نجر بزح نجر على نقولتا يسوع كريستوس بمقدامكم زقود لكم بزح نجر على بزح كنبلون نخيل على جن ما أنت كريستوس يلكا واقع كتكفل تأجاس لزبز حالنا እግዚአብሔር تأجاس لستقبلنا بخلنا حلف علينا እግዚአብሔር سمي يبارك آمين رجعت دماينا إذا تأجازي نبت زعبة يخبر خمسة أتونا آمين دو أبرومي شو تأثر شو عته انتقبل ولود كاب كنا خا ورست دماينا نعملخ ورستو نخرصوص زياد قلب تعمينا نفتوى مش كل إحنا هنا نفتوى تفتوى دو زاق على زي كل سبي زتقصي ግን ጽቡቅ ገርኩም ሎም ስምዑኒ ውሉድ ካብ ኮናኸ ወረስት ድማይና ንአምላኽ ወረስቱ ንክርስቶስ መዋረስቱይና ምስ በለንታይሉ ምስኡ ሓሳረ መከራን ተጸገብናስ ምስኡን ክንከብሪና ክብር እንድሕር ደሌኻ ሓሳረ መከራ አሎ ናብ ክብሪ ተኣቱ በሓሳረ መከራ ምስ ሓለፍካይ ቴስት ትኸውን ትፈተኒኻ مسؤو حسارة مكان تتسقبناس مسؤون كنكبرنا يبلنا سئلك مخبار يلا سئلك نابتي نابلع يسوع كريستوس سئل يكونن كابسمات زبلت اسم تقبلو زل على ultimate power تقبله
حسيري تواردي بزتقمن بزيتقمن تصريفون طوف تباهيلون تمنچچون ببزح ነገር حاليفي لومي كمي غيرا خمز غيرات طمتني كمي غيرو خمز غيرو طمتني كمي غيرو خمز يزاربني زبل ክርስቲያን ይዘሎ እንኳን መከራ መጽይዎ ማለት እዩ ስለዚህ ነዚህ ድሉኽን ከወንክን ከእላለና anything እንደ ሕርመጽይሲ ንዕኡ ሰንጢቅና ንሓልፎሉስ አቅምዶለና አጥሪና ዲናለና ቅዱሳን ነጥሪ ዶለና ንድልድል ዶለና ሐዋርያ ጳውሎስ ምሽ ኢሉ በቃ ሰብነትካ ስፖርት መስራህ ሲ ንቁርብ ጊዜ ይዲ ዝጠቅም ኢሉ መንፈሳዊ ልምምድ አለና ዶ ንጥንክር ዶለና ቢውልድ ንገብር ዶለና ንዝኾነ ንዝመጸ ነገር ጥሒስካ ተሐልፎሉሲ ጸጋ አጥሪ ኻዲኻ ወይስ ዝመጸ ወሕጅ ኮስደካይ ስለዚህ ቅዱሳን ደልዲልና ክንጸንሕ ክንከእላለና እቲ ፈተና ክመጽ ፈተና ዘይመጽ አይኮነን እንታይ ኢሉ እቲ ጎይታ ኢየሱስ ክርስቶስ ቃለይ ሰሚዑ ዝገብሮ ንመን ከም ዝመስል ከሪኤኩም ኢሉ ንፋስ መጽዩ ወሕጅ መጽዩ ገለይሉ ዝናብ መጽይሉ ነጊሮም ምሽ እቲ ኣብ ቃሉ ተሰረተ ነቲ ቃል ወወሲዱ ዝነደቀ ሰብ ናቱ ገዛ ደልዲላ ተሪፋ አይኮነ እንዲ ንኹሉ ሰብ ሓደ ዓይነት ፈተና ይመጽዩ አቡቲ ማይኔሩ ነቲ ብሑጻስ ተሰርሐን ነቲ ብእምኒ ዝተሰርሐ ኣብታ እምኒ ዝተሰርሐን ማለት ኣብ ሑጻስ ሰረተን ኣብ እምኒ ዝሰረተን ማለት እዩ እንታይ ዝብል ዘለኹ እዚ ዝልቀቕ በረኸት እዚ ዝልቀቕ ቃል እንድሕር የጎልብተና እንድሕር ዘይሎ ንዕጣቕ እንድሕር ዘይለና ንብርትዕ እንድሕር ዘይለና እናዓበና እንድሕር ዘይንኸይዳለና እዚ ነገር እዚ ይስወጠና እንድሕር ዘይሎ ወሕጅ መጽ ጠሪጉካ ይዝኸይድ ኣብ ካልኣይ ጢሞቴዎስ 3:12 ከይና ንብብ ኮልና እንታይ ይብል ግና ኸቶም በክርስቶስ ኢየሱስ بفرحات እግዚአብሔር ክነብሩ ዝደልዩ ኩሎም ክስጎግ እዮም ይብለና ክስጎግ ፈቃደኛ ዲኻ ወይስ መን ይስትንክፈኒ ስከተንክፉኒ ኢኻ ትብል ኣብ ያዕቆብ 1:12 ከይድና ንብብ ኮልና እንታይ ይብለና ተፈቲኑ ምስ መወፀ ነቲ እግዚአብሔር ነቶም ዘፍቅሮ ዘተስፎ አኽሊል ህይወት ክቕበል ይሞ እቲ ብፈተና ዝእገሰብ አይ ብፁ ይብለና ኣብ ቀዳማይ ጴጥሮስ 4:12-19 ከይና ንብብ ኮልና እንታይ ይብልሲ አቱም ፍቁራቴ በቲ ንምፍታን ዝረኽቡ በኩም ዘሎ ዋዒ ሓዊ ሓድሽ ነገር ከም ዝበጽሐኩም ኮይንኩም ኣይትገረሙ ብምግላጽ ግርምኡ ድማ ክትሕጎሱን ባህ ክትብሉን ይኹም እሞ ኣብቲ ስቃይ ክርስቶስ ሕቡራት ካብ እትኾኑስ ተሓጎሱ ደኣ ምእንቲ ስም ክርስቶስ እንተ ተጸረፍኩም እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እሞ ብፁዓን ይኹም አሜን በሉ ነዚ ቃል እዚ ሃሌሉያ ሓደ ካባኻትኩም ከም ቀታሊ ወይስ ከም ሰራቂ ወይስ ከም ገባር እከይ ወይስ ከም ነገር ካልኦት ከም ዝጽምበር ኮይኑ መከራ አይጽገብ ከም ክርስቲያናት መከራ እንተጸገበ ግን ስለዚህ ስም እዚ ንኣምላኽ የመስግኖ እምበር አይሕፈር እቲ ፍርዲ ኣብ ቤት ኣምላኽ ዝጅምረሉ ጊዜ መጽኢ እሞ ቅድም ኣባና ካብ ዝጅምር ሲቶም ንወንጌል ኣምላኽ ዘይእዘዙ ደኣ መወዳእቶኦም እንታይ ክኸውን እቲ ጻድቕ በኃይሊ ገደል ዝድሕድ ካብ ዝኸውን እቲ ዓማጽን ሓጣኣን ደኣ ኣበይ ክርአዩ ስለዚህ እውን እቶም ከም ፍቃድ ኣምላኽ ኮይኖም ሓሳረ መከራ ዝጸግቡ ዘለው ሰናይ እናገበሩ ንነፍሶም ኣብቲ እሙን ፈጣሪ ደኣ የማሕጽንዋ አሜን ዶ ብዝተፈላለየ ማዕበል ብዝተፈላለየ ሽግር ተሐልፍ ትሕሉ ግን እንታይ ኢሉ ስለዚህ እውን ኢሉ እቶም ከም ፍቃድ ኣምላኽ ኮይኖም ኣብ ፍቃድ ኣምላኽ ዘለው ኮይኖም ሓሳረ መከራ ዝጸግቡ ዘለው ሰናይ እናገበሩ አሜን አሜን ሰናይ ገድፉ ይብሎም ንነፍሶም ኣብቲ እሙን ፈጣሪ ደኣ የማሕጽንዋ تقتلنن تدحننن نسخايخ ጥራይሎም አቡ የማሕጽኑ አሜን ዝቀትል ዝምሕር ዘድሕን ንሱ በይኑ ኢየሱስ ጎይታ ተዘይፈትዩ ዝኾነ ሰብ ዋላ ነቢ ፈትዩ ዋላ ሐዋርያ ፈትዩ ዋላ ሓንቲ ትኸውነን ኢኻ ዝፈጠር ነገር የለን ነፍስኻ እመን ከተማሕጽና ኣለካ ኣብቲ እሙን ናይ ነፍስና ጎይታ ዝኾነ ጓሳ ነፍስና ዝኾነ
ኢየሱስ አቡኽነ ማሕጽናይና ዘለና እግዚአብሔር ስሙ ይባል ስለዚ ንኹሉ ዝኸውን ጸጋ ካብ አምላክ ካብ ከም ተቀበልና ፈሊጥና ብዝገጥሙና ፈተናታት ክንደሃል ኮነ ክንፈርሕ ከም ዘይብልና ኢና ንመሃር እግዚአብሔር ምስተዋል ነፍሱ ከፍና ያበናሜ ክንደሃል ይብልና ክደለና ይዝመጽ ጸላይ አበሉ አምላክ አኽብለና ይዝመጽ በቃ ጎዲሉኒ ማለት አምላክ የለን ማለት አይኮነን አምላክ ድኻይ ማለት አይኮነን እትዝደልዮ ነገር ከምቱ ዝደልዮ አብቱ ዝደልዮ ሰዓት አይኮነን ማለት አምላክ አይክእልን ማለት ክእለትኒ አምላክ አይውስንን ከም በዓል ሲድራቅ ሚሳቅ አብዲናጎ ዝጨከነ ህይወት ክሎና አለው አምላክና ካብዚ ጎሖር ሃው ከድሕነና ይካአሎዩ ከድሕነና ተዘይፈተው ግን ነህና ሎሚ ነዝሐው ፈሪሕና ነዚ ዘቆምካ ምስሊ አይንሰግድ አብቲ ዘአመናዮ አብቲ ዘለና ምርዳቅ ጸኒዕና ክንነብርና ኢሎም አብ ሐዋዓትዮ አሜን ዶ ነህና አምላክና ከም ዘድሕን ንፈልጥና ከየውጻና ኾሎ ንፈልጥና ዘድሕን አምላክ ምዃኑ ዝርድኢት ይዘለና አብ ነዚ አሚናይና ክንመውት ኢሎም ድልዋት ኮይኖም አሜን إذا عينت ردئت يحلونا كونتات كاي تغيرن مالت أملاخنتنا إجزابير حنت حفت لو ما علت خمزيلاتني بالطعم بزح شجرات حلف زلا بودا بالطعمي بقى بطعم أبوردت يا زلا بقى أنت ما هو لكم لو مس بقى أملاخ انبردو علو يو نبز بالدرجة بس يحلو خيلاتن لو ما علت السوسي حيال ديكونن نزي أبيت تسيء زلو معبل سي تقبلو زخيل أملاخ ديكونن إلا تني كم زيل كتارت أراي تبالي ليا نا إجزابير أملاخ النت أي تلوتن استيل أملاخيو استيل قويتايو كرد أكيو أجوخي خرد أكيو أملاخ بزوفاني زلو كونتات كي تغيرن مالت صلوت كي تملسن مالت إذا معبل إذا أبي بيتك تلعيلو زلو معبل تصت أيبلن مالت أملاخ يلن مالت هيكونن أملاخ بزوفانو اللو قلت تي زلابتو كونتات عزيو سلزخبدا لعلا عما سلزخونت عزيو فتان سلزخونت بكان أملاخ يلنا مبال بتصيحة بك أملاخ ستزهلو مو حيال اندي تاسلي تسات زي بلالي أب أملاخ بوتا آتياني الزاربني كونتاتكي تغيرن ويدما تدليو نگر هيكونن مالت جن اكزياب هير يلن مالت ايكونن كام مبال نلعلو على حنت خب لا يكالكون مالت آمين دو كونتاتي هيتغيرن مالت أملاخ يلن مالت هيكونن نجرات كنت أنا زدليو ما يكونون مالت إجزابير أبزوفانو يلن مالت هيكونه إجزابير أبزوفانو له حرنا نجرجن فلت إجزابير أبتنسوز مدبو ساعات نخلو نجر تصبو كم زجبرو يأمن هاليلويا نبعد كان بصحة كم زقير يأمن مالتي سقايكا مكراخا كم زحلف وحج كم ترسعو فلت يسوس كويتاي أب حجو وين كان دحر نعمله تتقراطرو لخا أجوها أب إمنت كاتنا إجزابير كونتات كاتت كبل زكالو أملاخي أب تحوي مساعته يوم بعل سدراء مساع أبدناغون كبر أملاخ ريوم كابتي كدما حوي زرعي وخبر نلعلي أب تحوي مساعته أملاخ ودسب يسوس أب مسقام أب تحوي كم زعته ريوم زرعي وخبر بلت إجزابير مسكن كابتي كدما حوي زنبروم كبر نلعلي بتحوي مسحلفو زخبر وخبري يا عبيزنا إجزابير ملأختي نقاليكم آمين أوشت أزيلو يزنقركم زلو منفس كله زقبلني يزنقركم زلو آمين كدمتي نبحوي مدربايهم كابزو نبروم كبري نلعلي أبتحوي عتيا مسوات زخبر وخبري يبلت أملاخون زخبره كابحوي مسمات يخبر آمين ده سلازي كابحوي مسوات آخا تفتين كمسوات آخا إجزابير بأخا زخبر له كبري يبزح إجزابير مسكن يتسألي نيرة تمالي يتسألي نيرة ناتسألوخو جن قويتا يزاربن نيرو
ጎይታ እንታይ ብለኒ ነይሩ መስለኩም ብዙሕ ፈተናታት ተሓልፉ ዘለኹም ሰባት ስለ ዘለኹም በዚ ጎይታን እዚ ቃል እዚ ዝነግረና ዘሎ ብኡ ስለነሓልፍ ሕጂ ናይ ኤርሚያስ ቃል ናብ ውሽጠይ መጽኡ እናጸለኹ ከለኹስ ናይ ኤርሚያስ 18 ዘሎ ቃል መጽኡ ውሽጠይ ነዚ ቃል ከማን ነጊረያ ነተሓፍት ማለት እዩ እና ኪድናፕ ተሰራሒ ጭቃ መሬት ይልዎ ኩላትና ንፈልጦ ኢና ዝጥቕሲ ሓደ ዝተረዳእናዮ ሚስጥር ግን ከም ዘሎ ተረዲእኒ ማለት እዩ ቅዱሳን ሕሩያት ክትኮኑ ዶ ትደልዩ ተባሃግቲ ክትኮኑ ዶ ትደልዩ እወ ዝብለኒ ሓደ ሰብ ተዝረክብ ጽቡቕ ነይሩ ተባሃጋይ ካብ ኩሉ ትሕረይ ሕሩይ ኣቅሓ ሕሩይ ክትከውን ትደሊ ዲኻ ቅዱሳን ሓደ ዘገርም ነገር ጎይታ አዛረበን ነይሩ ክትቀመልካ እንድሕር ጎይታ ክትቀመልካ ደሊኻ ሕሩይ ተደሊኻ ዘይትርከብ አገልጋሎት ከውን እንድሕር ደሊኻ በዚ ፕሮሰስ ክትሓልፍ ፈቃደኛ ክትከውን ኣለካ አሜን ዶ ስምዑን ጽቡቕ ጌርኩም መልእኽቲ ዝንገለኹም ማለት እዩ ንብዛባ ናይ ኤርሚያስ እናሰላሰልኩ ከለኹ ኪድናፕ ተሰራሒ ጭቃ መሬት ምስ በሎ እንታይ ኢሉ ኤርሚያስ ከይዱ ምስ ናብ ተሰራሒ ጭቃ መሬት ከይዱ ተሰራሒ ጭቃ መሬት ዝገብሮ ነገር ኩሉ ክዕዘብ ጀሚሩ እቲ ሰራሒ ኩላና ኣብዚያ ይናጠጠው ንብል እቲ ኣብኢዱ ዝሰርሖ ዝነበረ ጭቃ ከም ተበላሸወን እቲ ሰራሒ ጭቃ መሬት ከም ካለ ኣቕሓ ገይሩ ከምቲ ንሱ ዝደልዮ ኣቕሓ ገይሩ ከም ዝሰርሖ እግዚአብሔር ድማ አቱም ሰብ እስራኤል ንስኻትኩም ከምቲ እዚ ጭቃ እዚ ኣብ ኢድ እቲ ሰራሒ ጭቃ መሬት ከም ዝኾነ ንስኻትኩም ሲ ኣብ ኢደይ ደይኮንኩምን ኣነስ ከምቲ ሰራሒ ጭቃ መሬት ኣብ ልዕሊ እቲ ጭቃ ስልጣን ዘሎ ኣባኹም ዶ ስልጣን ይብለኝ ከምዚ ገይረ ጽቡቕ ገይረ ሰራሓኩም ኣይክእል እንዴ ዝብል ቃል ጥራይና ንሕና ንርድኦ ወይ ድማ ንወስዶ ሓቄዶ ከምኡ ጥራይ ስለነንብ ማለት እዩ ቅዱሳን እቲ ሰራሒ ጭቃ መሬት እቲ ዝደልዮ ቅርጽ ምሰተሓዞ ቀጽሉ ዘሎ ፕሮሰስ እንታይ ቅዱሳን ቀጽሉ ዘሎ መስርሕ እንታይ እዩ ከምቲ ዝደልዮ ገይሩ እንድሕር ፊንጃል ይሰርሓሎ እታ ፊንጃል ምሰርሓ ብጭቃ ኣይገድፋኒ ብሓዊ ተሓልፍያ ሓቀይዶ ቅዱሳን ኣለኹም ዶ ምሳይ እቲ ፊንጃል ዝኸውን ንዝተሰርሓሉ መዓላ ዝውዕል መዓሲ እንድሕሪልካ ብሓዊ ምስ ሓለፈይ ብሓዊ ምስ ሓለፈይ ታሰብ ብሓዊ ምስ ሓለፈ ሓዊ ምስ ጠበሶ እቲ ሰራሒ ጭቃ መሬት ዝደልዮ ምስሊ ምስረአየ ሽዑዩ እቲ ፊንጃል ተባሓጊ ዝኸውን ሽዑዩ ተዓቅሓ ተባሓጊ ዝኸውን ስለዚ በዚ ፕሮሰስ እንድሕር ክትቀመልካ ደሊኻ እንድሕር ናተይ ክትከውን ደሊኻ እንድሕር ክቡር ኣቅሓ ክትከውን ደሊኻ ተባሃጋይ ክትከውን ደሊኻ ሕሩይ ክትከውን እንድሕር ደሊኻ በዚ መስርሕ ተሓልፍካ ፈቃደኛ ክትከውን ኣለካ ክንከውን ኣለና ወርቂ ኮይኑ ዝወጽ በሓው ተኸልዩ ምስ ወጽይ በሓው ምስ ሓለፈይ ስለዚህ በሓው ንሓልፍ ሰባት እንድሕር ኣለና ግድ የብልኩምን ተባሃግቲ ኮይናና ንወጽ አሜን ተደሊኻ ዘይትርከብ ትኸውን ሽዑ እግዚአብሔር ይመስገን ኩሉ ዝሓሬካ ኩሉ ዝደሌካ ትኸውን ማለት እዩ እግዚአብሔር ጽቡቕ መን ዘይደልዮ ኢየሱስ ጎይታ ስለዚህ ብዝተፈላለየ በዝጋጣም እዚ بزخون فتنة تحالف زلهم بزح مكرة تحالف زلهم እግዚአብሔር ሙሱ ጸጋ ይብኩማለሁ ክትወጹ ወይኹም ሓሊፍኩም ድማ እቲ እግዚአብሔር ክትኮኑ ወዝደለ ወይ ድማ ታባኹም ገልጾ ዘለው ክብሪ ክገልጽ ክብሪ ንጎይታኹም ከዛረቡ አይሐሰብኩም ግን ናይ እግዚአብሔር መንፈስ ዝደረኸኒ ይዛረበኩም ዘለኹም ቁጥር 11 12 ከና ንብብ ኮለና እንታይሉ ማለት እቲ ዝቅደስን እቶም ዝቅደሱን ኩላቶም ካብ ሓደዮ በዚ ምኽንያት እዚ ኸኣ ስምካ ንሕዋተይ ክነግሮም ኣብ ማእኸል ማሕበርውን ክዝምረልካ ኢሉ ኣሕዋተይ ንምባሎም ኣይሓፍርንዩ ይብለና እቲ ዝቅደስ መንዩ እንድሕሪልና እቲ ዝቅደስ እግዚአብሔር ኣቦ ብመንገዲ ኢየሱስ ክርስቶስ ኣቢሉ ዝቅደሰና አሜን ጎይታ ኢየሱስ ኣብ ዮሐንስ 17 አንቶይ ሰላምና ሓፍትና ከም ዘንበበትና ክጽሊ ኮሎ ከምዚሉ ናባቦ ጸሊ ነይሩ እንዳይሉ በተሐቅ ቀድሶም ቃልካ ሐቂ ይሉ ሐዋርያ ጳውሎስ ንሰብ ተሰሎንቄ
كتصحفلهم كله قداماي تسالونقي 5:23 دما كمزيلو نيرو أملاخ سلام بعلو خان كلنتناكم يقدسو بتمصات يسوع كريستوس بزلو منفسكم نفسكم سغاكم بزي منقب كركب يتحلو ስለዚህ እግዚአብሔር በመንገድ ኢየሱስ አቢሉ ንነፍሶ ከፍና ዝቅድሰና ማለት እዩ እዚ ኣብ ዕብራውያን 2:11 ዘሎ ሐሳብ ኣብ ቀዳማይ ቆሮንጦስ 1:2 ኣብ ኤፌሶን 5:26 ዕብራውያን 10:10 ወይ ዕብራውያን 10:14 ዕብራውያን 10:29 ዕብራውያን 10:13 اندحر كدنا أنبيبنا نزح حساب زي مور يقلصلناي مالتي انتاي لوسي اب قداماي قرنطوس 1:2 نتا اب قرنطوس زلا محبر املاح بخريستوس يسوع اتقدسوا امين من يزقدس እግዚአብሔር አቦ በመንገድ ኢየሱስ አቢሉ ዝቀደስ አሜን بخريستوس يسوع اتقدሱ ቅዱሳን ንመሆን ተጸውዑ ኣብ ኩሉ ስፍራ ኣብ ኦምን አዋናን ስም ጎይታና ኢየሱስ ክርስቶስ ምዝጽውዕ ዘበሉ ሁላቶም ይብል ማለት እዩ ኣብ ኤፌሶን 5:25-26 እንታይብል ከምቲ ክርስቶስ ንባሕበሩ ዘፍቀራቱም ሰውት አንስተኹም አፍቅሩ ክርስቶስ በቃሉ ገይሩ በመህጻም ማይ ምስዓጽራያ ምእንቲ ቅድሳ ርስሓት ወይ እጣር ወይስ ገለዝ ነዚ ዝመስል ዘይብላ በዘይ መንቅብ ቅድስትን ክብርትን ማሕበር ገይሩ ንዑ ምእንቲ ኸኡማ ኢሉ ርእሱ በጃ ሓበ ይብለና ማለት እዩ ስለዚህ ኢየሱስ ክርስቶስ ከም ዝቅድስ ይዛረብ ዘለኹ እንታይ ኢሉ ዕብራውያን 1:14 እንደገና በዚ ፍቃድ እዚ በተሐንሳ ንሐዋሩ ዘአክል ተሰወአ መስዋዕት ስጋ ኢየሱስ ክርስቶስ ተቀዲስና አሎና ክርስቶስ ግና ኢሉ ነቶም ዝቅደሱ በሐንት መስዋዕት ንሐዋሩ ፈጽሞም እሞ ንሱ ንሐዋሩ ተኸውን ሓንቲ መስዋዕት ስለ ኃጢአት ምሳቀረበ እቶም ጸላዕቱ መርገጽ እግሩ ክሳዕ ዝኾኑ እናተጸበየ ኣብ የማን አምላኽ ተቀመጠ ይብለና ኣብ ቁጥር 29 ድማ ንወድ አምላኽ ዝረገጸ ተቀደሰሉ ደም ኪዳን ከኣ ዘርከሰ ንመንፈስ ጸጋውን ዝጸረፈ ግዳ ክንደይ ዝገደደ ቅጽዓ ዘይግብኦ ይመስለኩም ይብለና ዕብራውያን 10:13 ድማ ስለዚህ ኢየሱስ ከአብ ደሙ ንህዝቡ ምእንቲ ክቅድስ ኢሉ አወጻኢ አፍ ከተማ መከራ ጸገበ ይብለና ስለዚህ ንሕና በክርስቶስ እተቀደስና ሰባቲና አሜን ከምቲ እቲ ዝጸዋዓና ቅዱስ ዝኾነ ንሕናውን ቅዱሳን ክንከውን ከም ዘሎናዩ ቃል አምላኽ ዝነግረና ስለዚህ ቅድስናና ሓሊና ክንነብር በግድዩ ማለት ስምካ ኢሉ ስምካ ነሕዋተይ ክነግሮሜ ኣብ ማእኸል ማሕበሩን ክዝምረልካ ዝብል ቃል ድማ ያው ካብ መዝሙር 22 ዝተወስደ ቃል እዩ ጎይታ ኢየሱስ ነቶም ናቱ ዝኾኑ ኣሕዋተይ ኢሉ ክጽውዖም ከምዘይ ሓፈረ ኢና ንንብብ ዘሎና አሜን ደጊም ከዓ ንምንታይ እዩ ግን ከምኡ ኢሉ ህጅውን መንፈስ ቅዱስ ክሓልፎ ስለዘይደለ ተመሊሰ ማለት እዩ شفاف أبيلك حلف عسيبة نيرة مالتي انتايلو دقيم كا انتايلو سي سمكان حواتيك نقرومي أما أقل محبرون كزمر الكاي إيلو مش أبزناتنا لما قويتا يسوس نتوم ناتو زهون أحواتي إيلو كتسوع أخم زي حافرة ننبم مالتي سلم انتايو أحواتي إيلو كتسوع أم زي حافرة إيلو سلم انتاي مسلكم قدساني حج منفس ቅዱስ አውሽጤ ነዚ ሪቨሌሽን ስለዛሃበነ ይዝነግረኩም ዘለኹ ስለምንታይ መስለኩም ንሕናሲ እሕዋት ክርስቶስ ክንበሃል ወይ ድማ እነኹር ሰብዓት ስለዘይነበርና ሓወይት ክትብሎ ክትኮርዓሉ ክኮርዓና ዘኽእል ማንነት ስለዘይነበረና እዚ መንፈስ ቅዱስ ዝነግረኒ ዘሎ ይዝነግረኩም አውሽጤ ሄጅ ስለዚ መጽኤት ዝነግረኩም ዘለኹ ክብርን ጎይታ ይኹን አሜን ዶ ንሕና መቃ أحوات كنبحال أحد كنبحال النبي حق سبات أي نبرنا أحواتي كبل أي حافرن مالت زحفر ما ننت نيرونا زحفر ما ننت نيرونا نون أحوات حوي كتبلو عركي كتبلو كنت أقربوهم عن زي سبك قرب الناس زي كل ما ننت نيرونا ግን እንታይ ብለና አህዋተይ ክብል አይ ሓፍርን ኢሉ እግዚአብሔር ስሙ ይባር እንድሕር ደአሞ ክርስቶስ በአኺ ዘይሓፈረ ዘይሓነኸ ስለምንታይና ንሕና ብክርስቶስ ንሓነኽ ዘሕፍር ማንነት ዝነበረና ንሕና
ዘጽልእ ማንነት ዝነበረና ንሕና ንሕርዳ ጎይታ ኢየሱስ ክርስቶስ በአኽን በአይን ዘይሓፈረ ስለምንታይና ንሕና ንሓንቕ በዚ ቅዱስ ጎይታ በዚ ናይ ጎይቶት ጎይታ በዚ ፈጣሪ ሁሉ ስለምንታይና ንሓንቕ ክንሕበን እኮ ዝግባአና ኣታ ንዓይ እኮ ይሓወይሉኒ ክንብል ዝግባአና ንዓይኒ ዘማዊ ንዓይኒ ሰራቂ ንዓይኒ ሓሳዊ ንዓይኒ ቀታሊ ንዓይ እኮ ጎይታ ኢየሱስ ክርስቶስ ሓወይ ኢሉ ብድፍረት this is my brother ኢሉ ዘላለየና ዘሎ እግዚአብሔር ዝምስተውዓል እዚ ይሃበና አሜን ሎሚ ዓይንትና ይኽፈቱ አሜን ኣብ ቁጥር 13 ክነንብብ ኮለና እንታይ ብል ደጊምካ ኣነ አቡኹ ከሌሞ ከም በሓድሽ እኔኹ ኣነን እቶም ኣምላኽ ዝሃበኒ ውሉድን ይብል እዚ ቃል ድማ ካብ ትንቢት ኢሳያስ 8:17-18 እተወስደ ቃል ናይዚ መጽሓፍ ናይ ዕብራውያን ጸሓፊ እቲ ናይ ዓለም መድኃኒ ኢየሱስ ክርስቶስ ነቶም ናቱ ኣሕዋተይ ኢሉ ከም ዝጽውዖም ካብ ብሉይ ክዳን ብምጥቃስ ይብዚ ክነግረና ጸኒሑ ማለት እዩ ስምካ ኣሕዋተይ ከዘንትወሎሚ ኣብ ማእኽበል ማሕበር ከመስግነካየ ኢሉ ነቶም ኣሕዋቱ ነቶም ብስሙ ዘድሓኖም ብደሙ ዘድሓኖም ንዓይ ንኣሃትኩምን ኣሕዋተይ ክብል ኣይሓፈረን ክብርን ጎይታ ይኹን ስለዚ ጎይታ ኣብ ንዓይ ሓወይ ንዓኺ ሓፍተይ ክብል እንድሕር ዘይሓፊሩ ንስኸውን ክትሓፍር የብልኩን ንስኻውን ክትሓፍር የብልና ንሕና ብጎይታ ክንሓፍር የብልናን ኢየሱስ ክርስቶስ ጎይታ እዩ ኣብዚ እቲ ኢየሱስ ምስ ኣመንቲ ዘለዎ ህብረትና ንርኢ ዘለና አሜን ኢየሱስ ምሳና ከሓብር ኮነ ኣሕዋተይ ክብል ካብ ዘይሓፈረ ስለምንታይ ዳ ገሌና ናይ ኢየሱስ ምዃንና ምዝራብ ንሓፍር ሎሚ ነዚ ትብዓት ይምለሰልና አሜን ነቲ ምእንታና ክመውዝ ዘይሓፈረ ጎይታ ኣሕዋተይ ክብል ዘይሓነኸ ጎይታ ብዛዕባኡ ክንዛረብ ናቱ ህይወት ክንንጸባረቕ ጎይታ ይደግፈና አሜን ካብ 14-18 ክነንብብ ኮልና ድማ እንታይ ብል እምበኣርሲ ብሓቅን ዘርኢ አብርሃም ኣልዓሎም እምበር ንመላእኽቲ ሲ ኣይልዓሎምን እሞ እቶም ውሉድ ብደም ስጋን ካብ ዝሃብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱን ዲያብሎስ እዩ ነቶም ብፍርሓት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራም ምእንቲ ከውጾም ኢሉ ንሱን ብኡ ሃበሮም ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ድንጋፀን እሙንን ሊቀ ካህናት ምእንቲ ክኸውን ብኩሉ ነቶም ኣሕዋቱ ክመሰሎም ተገብኦ ንሱ ባዕሉ ክፍተን ኮሎ ተሰቂሞ ነቶም ዝፍተኑ ክረድኦም ይከኣል እዩ ይብለና አሜን ናይ ዕብራውያን መጽሓፍ ኣብ ኣምላኽነት ናይ ኢየሱስን ኣብ ሰብነት ናይ ኢየሱስን ዘተኮረ መጽሓፍ እዩ ኣብ ምዕራፍ 1 ካብ 1-3 ኣብ ዝረኣናዮ ክፍሊ ናይ ኢየሱስ መለኮታዊ ባህሪ ወይ ኣምላኽነት ርኢና ነርና ኣብ ናይ ሎሚ መጽናዕትና ምዕራፍ 2:14 ድማ ናይ ኢየሱስ ሰብኣዊ ተፈጥሮ ኢና ንርኢ ዘለና ንሱውን ይብለና ብኡ ሓበሮም ዝብል ቃል ኢየሱስ ኣምላኽነቱ ሓዲጉ ከምዚ ኸማና ሰብ ከም ዝኾነ ዘመላኽት ቃል ናይ ዕብራውያን ጸሓፊ ነዚ ኣብ ምዕራፍ 4:15 ገሊጽዎ ኣሎ እንታይ ይብልሲ ብኩሉ ከምዚ ኸማና ዝተፈተነ ዝብል እንታይ ኢሉ ደጊም ብዘይ ሓጢያትሲ ብኩሉ ከምዚ ኸማና ተፈተነ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን ኢየሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ ይብል አሜን ኣብ ምዕራፍ 5:7 ድማ ኢየሱስ ክርስቶስ ብብርቱ ዓውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ከም ዝጸለየን ከም ተማሕለለን ነግረና እንታይ ብለና ንሱ ብዘመን ስጋኡ ኮሎ ብብርቱ ዓውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን መሕለላን ምስ ኣቕረበ ብዛዕባ ንኣምላኽ ምፍርሑ ምስ ተሰምዐን ይብለና አሜን ኣብ ቁጥር 8 በቲ እተሰቀየ ስቃያት ምእዛዝ ከም ተማሃረብ ሰፊሑ ድማ ኣብዚ ነግረና ማለት እዩ ኣብ ምዕራፍ 5:8 ማለት እዩ እንታይ ኢሉ ንሱ ብዘመን ስጉኡ ኮሎ ብብርቱ ዓውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበን ብዛዕባ ንኣምላኽ ምፍርሑ ምስ ተሰምዐን በቲ እተሰቀየ ስቃያት ምእዛዝ ተማሃረብ ለና ክብሩ ንጎይታ ይኹን ስለዚ እዚ
ሰብ ኮይኑ ዝተሰቀዩ ስቅያት ይዝነግረና ዘሎ ከምዚ ከማና ዝተፈተነሉ ፈተናታት ይዝነግረና ዘሎ ክብርን ጎይታ ይሁን ሓደ በዝጋጣም እዚ ክዛረቦ ዝደሊ ነገር ታሎ ጎይታ ኢየሱስ ክርስቶስ ናመን ያዕውዩ አሜን ናመን ያዕውዩ ቅዱሳን ናብቲ ካሞት ከድሕኖ ዝካአሎ አሜን እሱ ይከድሕነና ናበቦ እንድሕረዊኻ ይዋጻካይ ናበቦ እንድሕረዊኻ يواتاكا እግዚአብሔር ስሙ ይባረክ አቦ ሰምዕ ኢየሱስ ክርስቶስ ዝሰምዕ ዝድንግጽ አምላኽ ክብርን ጎይታ ይኹን አብዝም በአርሲ ይሉ እንበአርሲ በሐቅን ዘር አብርሃም አልዓሎም በር ንመላእክትሲ አየል ዓሎምን እሞ ይብለና እዚ ቃል እዚ እንተ አይነት መልእክት ይዘመሐላልፈና እንደህር ኢልና እግዚአብሔር አምላኽ ንደቅ ሰባት እንበር ንመላእክት ከምዘይል ዓሎም ወይ ከምዘይ ይخبሮም ኢና ንመሐር كمينيو أملاخ نزار إبراهام على إلو وندهر إلنا حدا كم زار إبراهام سجال بيسو سب كوينو بممتسو كفرحات موتن كابت تتحيزهم لزنورو بارنت حرا بموت عن ينزار إبراهام على إلو قويتا يسوع كريستوس نمل أختي كدحن أي موتن آمين أنتو يجوبات أصلا يروزهمان قويتا يسوع كريستوس نمل أختي كدحن أي موتن سبت راح يكونن بديلو أب قدم እግዚአብሔር ሰብጥ راح يكونن بديلو زعمص ملائكت ወይ ዝወደቁ መላእክቱን ኔሮም እንተ ኾነ ኢየሱስ ነቶም ዝወደቁ መላእክቲ አይሞተን ኢየሱስ ነቲ ብምስሉ ከማራዩ ገይሩ ዝፈጠሮ ሰብ ከድሕን እዩ ኣብ መስቀል ቀራንዮ ሞይቱ እዚ ክሳዕ ክንደይ ሰብ ኣብ ቅድም ፈጣሪኡ ክቡር ከም ዝኾነ ዘርኢ አሜን ደ ቅዱሳን ድጎይታ ዝኸፈሎ ዋጋ ንደቅ ሰብ ዝኸፈሎ ዋጋ እግዚአብሔር አምላኽ ኣብ ደቅ ሰብ ዘለዎ ክብሪ ዘርኢ እግዚአብሔር ስሙ ይባረክ ክብሪ ነትክሳዕ ክንዲ ዝዘኽበረና አምላኽ ይኹን አሜን መርሖሞትን ሲኦልን ንዘመናት ኣብ ኢድ ዲያብሎስ ነይሩ ጎይታ ኢየሱስ ብሞቱ ነተ ኃይል ሞት ኣብ ኢዱ ዝሓዘ ዲያብሎስ ሲዒሩ ነቶም بفرحات موت بزلو زمانات ببارنة تتحيزنا زنبرنا كلاتنا دم حراوتينا كبرون قويتا يخون آمين نزي حق ازينا كاب قطر 14 كسا 16 بزلو خفل نريزة لنا أب كلايت إيموتيوس حدا 10 كومون أب رأي يوحنس حدا 10 شمونتا كينا هنا نبب كولنا انتاينا نري يسوس نموت كمز سعارة كومون مرحوموتن سيولن دما أب إيدو كمز حازة إنا ننبب كبرون قويتا يخون آمين يوحنس انتاي لوسي أبرائي يوحنس حدا 10 شمونتاسي مسرائيكم ودما كموت كوينة أب أغارو ودوكويل نسو يمانا إيدو أمبرالي كمزي نابلة أنا اتي قدامين اتي دحراين اتي هياوني مو أي تفرح ازي تزموتنا يسوس يززارب زلو آمين ازي اتي بوردة تسأل يسوس كريستوس يززارب زلو انتايلو أنا اتي قدامين اتي دحراين اتي هياوني مو أي تفرح مويتون نبركو انه خان زل عالم هياوي مرهوموتن سيولن كا اللونيلو آمين آمين እግዚአብሔር ይመስገን ሀጂ ዘፍራሐና ይብልና አሜን ዶ ነተዘፈራረህ አምላኽ ይዘለና ንዑድማ ነፈራረህ እግዚአብሔር ስልጣን ይቡናይ ኣብዚ ሰዓት ዲያብሎስ ብቸካ መፍረራህ ኣብ አመንቲ ምንም ስልጣን ይብሉን እዚ ማለት ግን ሰይጣን ፈቃድ አምላኽ ኣብ ህይወትና ንኸይፍጸም እንቅፋታት አይገብርን ማለት አይኮነን ስለዚህ ኩሉ ሰዓ እንታኸንከውናለና ከነቀህ علنا نقحات كنكوني قبأنا كبرن قويتا يخون قويتا يسوس أب يوحنس 14:3 كم زيلو نيرو الناو دا أخوي እግዚአብሔር ይባረኩም እንታይሉ قويتا يسوس أب يوحنس 14:3 እንታይሉ ገዛኢ ዘዓለም እዚኣ ይመጽአሎሞ አባይ ሓንቲ እኳ የብሉን ጽቡቅ ጌርኩም ስምዑኒ ቅዱሳኔ ደጊ ምሳኻትኩም ብዙሕ አይዛረብን ኢሉ ነይሩ ስለምንታዩ ገዛኢ ዘዓለም እዚኣ ኣብ ኢየሱስ ሓንቲ እኳ ዘይብሉ እንድሕር ኢልና ኢየሱስ ሙሉ ብሙሉኡ ኣብ ፍቃድ አምላኽ ስለ ዝነበረ አሜን ናይ ዲያብሎስ ንብረት ኣብኡ ምንም ስለ ዘይለዩ ገዛኢ ዘዓለም ኣብኡ ምንም ግደ ዘይነበሮ አሜን ዶ ገዛኢ ዘዓለም እዚኣ ኣባኹም ኣባይ ግደ ክህልዎ እንድሕር ዘይደሊና ንብረቱ ዘበለ ምሳና ክህሉ የብሉን አሜን ዶ ቅዱሳን ገዛኢ ዘዓለም እዚ ኣባይ
ይመጻሉ አባይ ሓንቲ እኳ ይብሉን እንድሕሪሉ አባይ ዲፖዚት ዝገበሮ ነገር የብሉን ግራውንድ ዝበሃል የብሉን ንዳቢሎስ እንታይ ኢሉ ሐዋርያ ጳውሎስ ስፍራ አይተሐብዎ ቦታ ግራውንድ እንድሕሪብካዮ እዩ ካብኡ ብምብጋስ ዲያቢሎስ ክሰርሕ ዝጀምር ግራውንድ እንድሕሪ ዘይብሉ ግን ከምቲ ቤት ኢዮብ ዝኸሎ ዝነበረ ይኸለካ ጥራይ ክብር ንጎይታ ይኹን አሜን ዶ ገዛ እዚ ዓለም ኣብ ህይወትና ምንም ግደ ዘይህልዎም በአር ልክ ከም ኢየሱስ ኣብ ሙሉ ፍቃድ አምላክ ክንከውን ኮለናይ በሐፂሩ ንብረት ዲያቢሎስ አባና ምዘይህሉ ኣብ ህይወትና ምንም ግደ ዘይብሉ እግዚአብሔር ነዚ ምስተዋዕል እዚ ይሃበና አሜን ኣብ ቁጥር 17 እንታይ ይብል ስለዚህ ነቲ ኃጢአት ህዝብ ምንተ ተዓረቕ ብናይ አምላኽ ዘበለ ድንጋጸን እሙንን ሊቀ ካህናት ምእንቲ ክኸውን ብኩሉ ነቶም አሕዋቱ ክመስሎም ተገቦ ንሱ በዓሉ ክፍተን ኮሎ ተሰቂሞ ነቶም ዝፍተኑ ክረድኦም ይከኣሉ ይብለና አሜን ኣብ ዕብራውያን 4 ኣብቲ አንቶይ ዘንበብናይ ካብ 14-15 ከይና ንብብ ኮለና ተመሳሳሊ ቃልና ንብብ ደግም ብዘይ ሓይጣሲ ብኩሉ ከም ዝኸማና እተፈተነ እምበር ብድኻምና ክድንግጸና ዘይክእል ሊቀ ካህናት የብልናን ኢየሱስ ወዲ አምላክ ካብ ዝህልወና ምእማንና ነጽንዕ ይብለና ካብዚ እንታይና ንመሃር ነቲ ንስዕቦ ዘለና አምላክናን መድኃኒናን ዝኾነ ኢየሱስ ብድኻምና ክድንግጸልና ብኩሉ ድማ ክረዳአና ዝከኣሎ ከም ዝኾነ ኢና ንመሃር አሜን እቲ ምእንታና ዘማልድ እሙን ሊቀ ካህና ኣብ ፈተናና ክረዳአና ኣብ ድኻምና ድማ ክድንግጸልና ዝከኣሎ ምዃኑ ፈሊጥና ምፍላጥና ዝከኣሎ ምዃኑ ምፍላጥና እንታይ ዝሕግዘና እንድሕሪና ቅዱሳን ነዚ ሓቂ እዚ ነዚ ክበሃል ዝጸነሐ ሓቂ ምፍላጥና እንታይ ዝሕግዘና እንድሕር ኢልና ብትብዓት ናብ ጸጋ ዙፋኑ ክንቀርብ ይዝገብረና አሜን እዚ ሓቂ እዚ እንታይ ዝገብረና ካብ ገጽ እግዚአብሔር ክንሓድም ኣይኮነን ዝገብረና ናብ ገጽ እግዚአብሔር ክንጎይ ዝገብረና ናብ ጸጋ ዙፋኑ ክንቀርብ ይዝገብረና እግዚአብሔር ስሙ ይባረክ ሰባት ምናልባት ኣብ ጊዜ ፈተናናን ድኻምናን ዝባኖም ክህቡና ይኽእሉ እዮም እቲ ህይወቱ በጃና አሕሊፉ ዝሓበ ሊቀ ካህና ግና ከምኡ ይኮነን ኣብ ጊዜ ፈተናና ፍጡር ረድኤት ዝኾነና ኣብ ጊዜ ድኻምና ድማ ሓይሊ ዘጥቐና እዩ ክብር ንጎይታ ይኹን አሜን ቅዱሳን ናይ ሞዳታ ዝ ነገር ክብለኩም ደስ ብለኒ እንድሕር ጎይታ ኢየሱስ ንዓና ክድሕን እንድሕር ጎይታ ኢየሱስ እቲ ነምልኹ አምላኽ እቲ ንስዕቦ ዘለና ጎይታ ንዓና ክድሕን እቲ ዝዓበየ ዋጋ ከፊሉ እዚ ህይወቱ ክህበና ዘይበቃ ጎይታ ከመይ ደኣ ብኩሉ ዘይድግፈና ከመይ ደኣ ካብ ፈተና ዘይድሕነና እዚ ቃል እዚ ኣብ ጎይታ ትብዓት ክህልወና አቡ ሙሉ ብሙሉ ክንውከል ዝገብረና ቃል እዩ አሜን ዶ ስለዚ ሎሚ ኣብ ዝተፈላለየ ፈተናታትን ድኻማትን ዘለኹም ናብቲ ብድኻምና ዝድንግጸልና ሊቀ ካህና ብእምነት ንቕረብ ሎሚ ድማ ምትንሳእ ክኾነልናዩ ክብሪ ንጎይታ ይኹን ጎይታ ብነገር ኩሉ ይባርኩም ጸጉኡ የብዛሓልኩም ጸሊና ክንውዲና ዳውኩም ክተልዕሉ